ሰላምታና ንዓኹም ክቡራት ተኸታተልቲ ናይዛ ቻነል። ሓጸርቲ ዜናታት ስፖርት ኣወሃሂድና ቀሪብና ኣለና፣ ክስዕቡና ብኣኽብሮት ንዕድም። ሊሊ ዮሃንስ ምስ ማልያ ሃገራዊት ጋንታ ኤርትራ። ዝሓለፈ መዓልቲ ሓንቲ ስእሊ ኣብ ገጻት ማሕበራዊ መራኸቢታት ክትዛወር ውዒላ። እታ ስእሊ ፕሮፌሽናል ተጻዋቲት ሊሊ ዮሃንስ ማልያ ሃገራዊት ጋንታ ኤርትራ እናተቐበለት እተርኢ ስእሊ እያ። እዛ ኤውሮጳዊ ክብረ ወሰን ዝሰበረት ኤርትራዊት ኣሜሪካዊት ሊሊ ዮሃንስ፣ ኣባል ሃገራዊት ጋንታ ሕቡራት መንግስታት ኣሜሪካ ብምዃን፣ ኣብቲ ኣሜሪካ ኣብ ልዕሊ ኮሎምቢያ 2-0 ዝተዓወተትሉ ኣጋጣሚ፣ ኣብ ማእከል ሜዳ ዘርኣየቶ ምልከት ንብዙሓት ሓበን ፈጢራ እያ። ሊሊ ዮሃንስ ነቶም ኣብ 1968 ኣብ ጸወታ ዋንጫ ኣፍሪቃ ዘይትርሳዕ ሸቶ ዘመዝገቡ ኣቶ በኹረጽዮን ገብረሂወት ጓልጓሎም እያ። ንሕና እውን በዚ ኣጋጣሚ ሓጺር ታሪኽ ህይወት ሊሊ ዮሃንስ ከነቕርበልኩም መሪጽና ኣለና። ሊልያን ኢዛቤላ ዮሃንስ ምሉእ ስማ እዩ። ብ12 ታሕሳስ 2007 ኣብ ስፕሪንግፊልድ ቪርጂንያ ኣብ ሕቡራት መንግስታት ኣሜሪካ ተወሊዳ። ሊሊ ዮሃንስ ኣብ ኣሜሪካ ምስ ተወልደት ድሕሪ 10 ዓመታት ስድራ ቤታ ሒዞማ ናብ ኔዘርላንድስ ተጓዓዙ። ኣብኡ ድማ ትምህርታ እናኸታተለት ምንባር ተተሓሓዘቶ። ኩዕሶ እግሪ ቀልባ ስለ ዝሰሓበ፣ ጸወታ ኩዕሶ ናይ ቁልዕነት ባህጋን ዕለታዊ ንጥፈታታን ኮነ። ነዚ ከም ናይ ንእስነት ሕልማ ወይ መዘናግዒ ጸወታ ዝሓዘቶ ስፖርት፣ ገና ኣብ ንኡስ ዕድሚኣ ናብ ፕሮፌሽናል ሞያ ክትቅይሮ በቒዓ እያ። ካብ ናይ ህጻናት ጸወታ ሰጊራ፣ ናይ ኩትትና ዕድሚኣ ኣብ ዝጀመረትሉ ግዜ፣ ንብቕዓታ ክዕዘቡ ካብ ዝጸንሑ ኣካየድቲ፣ ሓንቲ ካብተን ኣብ ሆላንድ ዝዓበያ ክለባት ምዃና ዝንገረላ ክለብ ኣያክስ ዓይኖም ኣውደቑላ። ኣያክስ ካብ መድረኽ ኔዘርላንድ ሰጊራ፣ ኣብ መድረኻት ኤውሮጳ እውን ተጠቃሲት ክለብ እያ። በዛ ክለብ ቆላሕታ ምርካብ ድማ ዓቢ ዝላ ኣብ ሞያኣ ምዃኑ ዝተገንዘበት ሊሊ፣ ኣበርቲዓ ክትዓዪ ጀመረት። 15 ዓመት ምስ መልአት፣ ኣካየድቲ ክለብ ኣያክስ ናብ ጋንትኦም ክትጽንበር ሕቶ ኣቕረቡ። ሊሊ ቅድሚ 2 ዓመታት፣ ማለት 2023፣ ፕሮፌሽናል ጸወታ ኩዕሶ እግሪ ንምስልሳል ምስ ክለብ ኣያክስ ክሳብ ሰነ 2026 ዘጽንሓ ናይ 3 ዓመታት ውዕል ፈረመት። ሊሊ ነዚ ውዕል ምስ ፈረመት እያ እምበኣር፣ ክብረ ወሰን ኤውሮጳዊ ግጥማት ደቂ ኣንስትዮ ክትሰብር ዝበቕዐት። ክለብ ኣያክስ ንሊሊ ክታማ ከተንብር ምስ ገበረት፣ ቁጽሪ 20 ማልያ ብምሃብ፣ ሓላፍነት ማእከል ሜዳ ኣብ እንግድዓኣ ክኸውን ሃብዋ። ሊሊ ከም ኣከፋፋሊት እያ እትጻወት። እዚ ኣብ 2023 ምስ ኣያክስ ዝፈረመቶ ውዕል፣ ዝነኣሰት ኣብ ሻምፒዮንስ ሊግ ደቂ ኣንስትዮ ክትጻወት ዝኸኣለት ዝብል ክብሪ ክትረክብ ኣብቂዕዋ እዩ። ሊሊ ብ15 ሕዳር 2023 ኣብቲ ኣያክስ ንክለብ ፓሪስ ሴን ጀርማይን 2-0 ዝሰዓረትሉ ግጥም፣ ጓል 16 ዓመት እንከላ ክትሳተፍ ብምኽኣላ፣ ዝነኣሰት ኣሜሪካዊት ኣብ ሻምፒዮንስ ሊግ ዝተሳተፈት ጓል ኣንስተይቲ ዝብል ክብረ ወሰን ክትሕዝ በቒዓ። እዛ ሜትሮን 73 ቁመት ሒዛ ኣብ መድረኽ ግጥማት ኤውሮጳ እትደምቕ ዘላ ስፖርተኛ፣ ዕዉት ጉዕዞ ጸወታኣ ብናይ ክለባት ጸወታ ከየብቅዐ ናብ ሃገራዊ መድረኻት ተሰጋጊሩ እዩ። ሊሊ ዮሃንስ ኣብ ኣሜሪካ ስለ ዝተወልደት፣ ንኣሜሪካ ወኪላ ክትጻወት ሕጋዊ ፍቓድ ኣለዋ። በዚ ኸኣ ኣብ ጸወታ ትሕቲ 15 ዓመትን ትሕቲ 16 ዓመትን ጻውዒት ሃገራዊት ጋንታ ሕቡራት መንግስታት ኣሜሪካ ረኺባ ክትጻወት በቒዓ። ሊሊ ኣብ ኔዘርላንድስ ከም ዘላ መጠን እውን ንሆላንድ ወኪላ ክትጻወት መሰላ እዩ። በዚ ኸኣ ኣብ ታሕሳስ 2023 ምስ ኔዘርላንድስ ብምዃን ኣብ ጸወታ ትሕቲ 19 ዓመት ተሳተፈት። ሊሊ ምስ ኣሜሪካን ኔዘርላንድስን ሃገራውያን ጋንታታት ኣብ ናይ ትሕቲ ዕድመ ስፖርታዊ ግጥማት ብምስታፍ ናይ መን ሃገር ትውክል ዝውስን ኮይኑ ይጸንሐን። ብዙሓት ወገናት ድማ ናይታ ዝተወለደትላ ኣሜሪካ ዶ ዋላስ ናይታ ዝዓበየትላ ኔዘርላንድስ ዝብል ምጉት ከልዕሉ ቀሲቡ እዩ። ሊሊ ዮሃንስ ጓል 16 ዓመት ምስ ኮነት፣ ኣብ 26 መጋቢት 2024 ካብ ዓባይ ጋንታ ሕቡራት መንግስታት ኣሜሪካ ጻውዒት ተቐበለት። ሊሊ ነዚ ሓሳብ ስለ ዝተቐበለቶ፣ ድሕሪ እታ ኣብ ሚያዝያ 2017 ጻውዒት ሃገራዊት ጋንታ ኣሜሪካ ዝረኸበት ሶፊያ ሲምዝ ዝነኣሰት ተጻዋቲት ሃገራዊት ጋንታ ሕቡራት መንግስታት ኣሜሪካ ክትከውን በቒዓ። ወርሒ መጋቢት ናይ ዝሓለፈ ዓመት ንሊሊ እዚ ክብሪ ጥራይ ኣይኮነትን ሂባታ። ምስቲ ስፖርታዊ ዕጥቅታትን ካልእን ፍርያት ብምፍራይ ግኑን ስም ዘለዎ ኩባንያ ኣዲዳስ ክትዓዪ እውን ኣብዛ ወርሒ እያ ክታማ ከተንብር ክኢላ። ሊሊ ዮሃንስ ኣብ ክለብ ኣያክስ ከም ኣከፋፋሊት ኮይና ማእከል ሜዳ ኣውሒሳ እኳ ተሃለወት፣ ሸቶ ኣብ ምምዝጋብ እውን ሰናፍ ኣይኮነትን። ኣብ 2023 ምስ ኣያክስ ካብ ትጽንበር ኣብ 16 ግጥማት ተሳቲፋ፣ ብስማ ድማ ኣርባዕተ ሸቶታት ኣመዝጊባ ትርከብ። እዛ መበቆል ኤርትራ ዘለዋ ኣሜሪካዊት ሊሊ ዮሃንስ ካብ ኤርትራውያን ኣፍቀርቲ ኩዕሶ ልዑል ደገፍ እዩ ዝወሃባ ዘሎ። ከምቲ ኤርትራዊ ሽወደናዊ ኣሌክሳንደር ኢሳቕ ናብ ክለብ ኒውካስትል ምስ ተጸንበረ፣ ብርክት ዝበሉ ኤርትራውያን ደገፍቲ ኒውካስትል ክኾኑ ዝተራእዩ፣ ሊሊ ናብ ኣያክስ ምስ ተጸንበረት እውን ብርክት ዝበሉ ኤርትራውያን ንክለብ ደቂ ኣንስትዮ ኣያክስ ክድግፍዋ ይረኣዩ ኣለዉ። ሊሊ ኣብቲ 49 ስእልታት ለጢፋትሉ ዘላ ናይ ኢንስታግራም ገጻ 11,000 ዝበጽሑ ተኸተልቲ ኣለውዋ። ኤርትራዊት ኣሜሪካዊት ሊሊ ዮሃንስ ዝነኣሰት ተጻዋቲት ኤውሮጳዊ ሊግ ደቂ ኣንስትዮ፣ ዝነኣሰት ተጻዋቲት ሃገራዊት ጋንታ ሕቡራት መንግስታት ኣሜሪካ ዝብሉ ክብረ ወሰናት ሒዛ ኣላ። ሊሊ ዮሃንስ በዚ በጺሓቶ ዘላ ፕሮፌሽናላዊ ክብሪ ኣብ ውሽጢ ኤርትራ ንዝጻወታ ዘለዋ ደቂ ኣንስትዮ ምንቕቓሕ ብምፍጣር ኣብቲ ንሳ በጺሓቶ ዘላ ንምብጻሕ ኣበርቲዐን ኣብ ምጽዓር ይርከባ። ራሂም ስተርሊን ካልእ ክለብ የማዕዱ ከም ዘሎ ተገሊጹ። ራሂም ስተርሊን ዝመጽእ ክረምቲ ካብ ቸልሲ ብቐዋምነት ክሰናበት ምዃኑ ብምርግጋጹ ኣብ ፕሪምየር ሊግ እተጽንሖ ሓዳስ ክለብ የማዕዱ ከም ዘሎ ተሓቢሩ። እዚ ሓበሬታ ንፉትቦል ኢንሳይደር ዝለገሰላ ገዲም ተጻዋታይ ክለብ ማንቸስተር ዩናይትድ ነበር፣ ኣብዚ ግዜ ድማ ላዕለዋይ ሓላፊ ምልመላ ሓደሽቲ ተጻወትቲ ክለብ ብላክበርን ኮይኑ ዝዓዪ ዘሎ ማይክ ብራውን እዩ። ብራውን ኣብ መግለጺኡ፣ ወዲ 30 ዓመት ስተርሊን ኣብ ትሕቲ ኤንዞ ማሬስካ መጻኢ ዝበሃል ስለ ዘይብሉ፣ ምሉእ ብምሉእ ካብ ስታንፎርድ ብሪጅ ክሰናበት ኢሉ። ክሳብ ሕጂ ኣብ ልዕሊኡ ተገዳስነት ዘርኣየት ናይ ፕሪምየር ሊግ ክለብ ብዘይምህላዋ፣ መጻኢኡ ናበይ ከም ዝኾነ ግን ዝተረጋገጸ የለን። ኣብ ዝሓለፈ ሳምንታት ናይ ስዑድያ ክለባት ኣብ ልዕሊ ራሂም ተገዳስነት እኳ እንተርኣያ፣ ስተርሊን ነዚ ምርጫ ከዕጠጥየሉ እዩ ዝረአ ዘሎ። ብመሰረት መግለጺ ብሮውን፣ ኣብ ወርሒ ሕዳር ብልቓሕ ናብ ኣርሰናል ዝተሰጋገረ ስተርሊን ንኣርቴታ ክምስጦ ከም ዘይከኣለ ይሕበር። ኣርሰናል ብመጉዳእቲ ወሰንቲ ተጻወትቲ ኣብ ትሳቐየሉ ዘላ እዋን፣ ብቐዋምነት ንሜዳ ክወርድ ዘይረአ ዘሎ ስተርሊን፣ ከም ኣብ ቸልሲ፣ ኣብ ኣርሰናል እውን ኣገዳስነቱ ከም ዘብቅዐ እዩ ዘመላኽት። እምበኣር፣ ኣድላይነቱ ኣብ ቸልሲን ኣርሰናልን ዘኽተመ ስተርሊን፣ ካልእ ኣገልግሎቱ ዘገድሳ ጋንታ ንምርካብ ሃሰው ኣብ ምባል ይርከብ። ኣብ ማእከላይ ብቕዓት ፕሪምየር ሊግ ዝርከባ ክለባት ድማ መዕረፊ ተጻዋታይ ክኾና ከም ዝኽእላ ይግመታ። ብሮውን ወሲኹ፣ ኣየነይቲ ክለብ ምዃና ሕጂ እኳ ክረጋገጽ እንተዘይከኣለ፣ ስተርሊን ናብ ክሪስታል ፓላስ፣ ብረንትፎርድ ወይ ቦርንማውዝ ክሰጋገር እዩ ይብል። ማንቸስተር ዩናይትድ ኣብ ልዕሊ ኮቢ ሜይኖ ንዝመጸ ተገዳስነት መልሲ ሂባ። ኣብ ክራማት ኣብ ንጡፍ ምስግጋር ሓደሽቲ ተጻወትቲ ብንጥፈት ክትዋሳእ ወጢና ከም ዘላ ዝንገረላ ናይ ኢንዞ ማሬስካ ቸልሲ፣ ካብቶም ብዙሓት ናብ ሕቑፎኣ ክኣትዉ መሪጻቶ ዘላ መንእሰይ ተጻዋታይ ናይ ዩናይትድ ኮቢ ሜይኖ እዩ። እንተኾነ ማንቸስተር ዩናይትድ ካብ ናብ ቸልሲ ወይ ካልእ ኣብ ፕሪምየር ሊግ እትጻወት ክለብ፣ ካብ ክለባት ፕሪምየር ሊግ ወጻኢ ናብ ዝኾነት ክለብ ክትሸጦ ከም እትደሊ ፉትቦል ኢንሳይደር ኣብ ገጻታ ኣስፊራ ኣላ። ወዲ 19 ዓመት እንግሊዛዊ መንእሰይ ኮቢ ሜይኖ ካብ ዩናይትድ ዝቐረበሉ ሓድሽ ውዕል ካብ ምፍራም ከይተሰማምዐ ብምትራፉ፣ ካብዛ ክለብ ምስንባቱ ዘይተርፍ እዩ ይበሃል ኣሎ። ነዚ ዝተረደት ማንቸስተር ዩናይትድ፣ ነዚ ኣብ ኣካዳሚኣ ዝዓበየ መንእሰይ ብ70 ሚልዮን ፓውንድ ብምሻጥ ገንዘብ ክትረኽበሉ ኣንቂዳ ኣላ። ዝተፈላለያ ክለባት ነዚ ተጻዋታይ ክዕድጋ የጣይቓ እኳ ተሃለዋ፣ ገረብ ብሓኽላ ከይኮና ዝሰግአት ዩናይትድ ነዚ ተጻዋታይ ናብ ናይ ፕሪምየር ሊግ ክለብ ኣይክሸጦን እየ ዝብል መልሲ ሂባ ትርከብ። ጻንሖት ሆይለንድ ኣብ ዩናይትድ የብቅዕ ዶ ይኸውን? ዝሓለፈ ሓሙስ ሃገሩ ዴንማርክ ኣንጻር ፖርቱጋል ኣብ ዘካየደቶ ጸወታ ንሃገሩ መዐወቲ ሸቶ ብምምዝጋቡ ስም ናይ ማንቸስተር ዩናይትድ ኣጥቃዓይ ሆይለንድ ኣብ ኣፍ ማዕከናት ዜና ኣትዩ ቀንዩ። ሆይለንድ ሸቶ ምስ ኣመዝገበ ዘርኣዮ ጽምብል እውን ንማዕከናት ዜና መማመቑ ዜና ኮይኑወን ቀንዩ እዩ። ሆይለንድ ናይ ሮናልዶ ጽምብል ስለምንታይ ገይሩ? ንሱ ክምልስ ጋዜጠኛታት ካልእ ትርጉም ክህብዎ ቀንዮም። እዚ ዜና ተዘርጊሑ ከይተዛዘመ ስም ሆይለንድ ብኻልእ ተላዒሉ። ሆይለንድ ኣብ ክራማት ካብ ማንቸስተር ዩናይትድ ክባረር እዩ ዝብል ማዕከናት ዜና ብዝዝርግሖ ሓበሬታ፣ ዩናይትድ ኣብ ክራማት ንናይጀርያዊ ኣጥቃዓይ ኦሴሚሄን ከተፈርም ወጢና ብምህላዋ፣ ጻንሖት ሆይለንድ ኣብ ዩናይትድ ከብቅዕ ብምባል ይቀባበል ኣለዋ። ማንቸስተር ዩናይትድ ብወሳኒ ኣጥቃዓይ ኣብ ትሳቐየሉ ዘላ እዋን፣ ምስ ልዳት ፊት ንፊት ተራኺቡ ሸቶ ዘቑጽረላ ኣጥቃዓይ ንምርካብ ማዕጾ ዝተፈላለያ ክለባት ኣብ ምኹሕኳሕ ትርከብ። ምስዚ ተኣሳሲሩ፣ ኣሌክሳንደር ኢሳቅ ካብ ኒውካስል፣ ቫሊሆቪች ካብ ጁቬንቱስ ክጥቀሱ ጸኒሖም። ሕጂ ድማ ንኦሴሚሄን ከተምጽኦ ምሉእ ብምሉእ ናብ ዕዳጋ ወሪዳ ከም ዘላ ተኸታተልቲ ምስግጋር ተጻወትቲ ይሕብሩ ኣለዉ። ማንቸስተር ዩናይትድ ቀዳማይ ኣጥቃዒ ዝነበረ ማርኮስ ራሽፎርድ ኣብ ወርሒ ጥሪ ናብ ኣስቶን ቪላ ብልቓሕ ከተሰጋግሮ እንከላ፣ ሓላፍነት ምጥቃዕ ንሆይለንድ እያ ሂባቶ ጸኒሓ። ንኮቢ ሜይኖ እውን ከም ናይ ሓሶት ቁጽሪ 9 ከተውርዶ ጸኒሓ። ንሆይለንድ ምስ ዚርኪዘ ኣውሪዳ ኣብ ዘካየደቶ ጸወታ እውን ከምቲ እትብህጎ ሸቶ ክትረክብ ኣይጸንሐትን። ካብዚ ወጥሪ ንምንጋፍን ኣብ ሓድሽ ዓመተ ስፖርት ብናይ ኣሞሪም ስልቲ ጋንታ ክትሃንጽ ወጢና ዘላ ዩናይትድ ኣብ ራዳራ የእትያቶ ዘላ ሓደ ኣጥቃዓይ ድማ እዚ ናይጀርያዊ ኣጥቃዓይ ናፖሊ እዩ። ክለብ ናፖሊ ብወገና ንዴንማርካዊ ኣጥቃዒ ዩናይትድ ሆይለን ናብ ሕቑፋኣ ከተእትዎ ድላይ ከም ዘለዋ ስለ ዝገለጸት ድማ ኦሴሚሄን ናብ ዩናይትድ ናይ ምስጋሩ ተኽእሎ ልዑል ይገብሮ። ሓለቓ ጋንታ ናይጀርያ ዊልያም ትሮስ ኢኮንግ ብዛዕባ ኦሴሚሄን ክዛረብ እንከሎ፣ ኦሴሚሄን ደጋፊ ቸልሲ ምዃኑ እፈልጥ እየ፣ ግን ምስ ብዙሓት ጋንታታት ዝርርብ ገይሩ እዩ። ንሱ ንነፍሲ ወከፍ ጋንታ ዝምቹ እዩ። ሊቨርፑል ዝመጽእ ዓመት ሓድሽ ኣጥቃዒ ክትረክብ ስለ እትደሊ፣ ነዚ ተጻዋታይ ተገዳስነት እንተሃልይዋ ክንርኢ ኢና። ዝመጽእ ዓመት ካብ ፕሪምየር ሊግ ወጻኢ ዝጻወት ኣይመስለንን ኢሉ። ነዚ ዝተገንዘበት ዩናይትድ እምበኣር፣ ነዚ ወዲ 26 ዓመት ኣጥቃዓይ ብ70 ሚልዮን ዩሮ ናብ ሕቑፎኣ ንምምጻእ ቆሪጻ ተበጊሳ ኣላ። ዩናይትድ ሓሳባ ህያው እንተኾይኑ፣ ሆይላንድ ትሰማምዖ ጋንታ ንምርካብ ሃሰው ክብል ክግደድ እዩ። በዚ ዩናይትድ ኣጥቃዒ ንምፍራም እትገብሮ ዘላ ጻዕሪ ድማ መጻኢኡ ኣብ ዋጋ ዕዳጋ ከም ዝኣተወ ንርዳእ። ኣብ ጋነርስ በዓል ሓላፍነት ነበር ኣርቴታ ደገፍ ይደሊ ኣሎ ኢሉ። ኣባል ስታፍ ኣርሰናል ነበር ኬት ኢደልማን ምስ ደሳን ኣብ ዝገበሮ ቃለ መሕትት፣ ኣርሰናል ኣብ ትሕቲ ኣርቴታ ንዋንጫ እትኸውን ጋንታ ከም ዘይሰርሑ ብምርዳእ፣ እዚ ኸኣ ዝግብኦም እዮም ረኺቦም ክብል ኣርቴታ ደገፍ ከም ዘድልዮ ሓቢሩ። ኬት ኢደልማን ኣብቲ ኣርሰናል ክልተ ጽዋኣት ፕሪምየር ሊግ፣ ሰለስተ ዋንጫ FA ካፕን ኣብ ናይ ፍጻመ ጸወታ ሻምፒዮንስ ሊግን ዝበጽሓትሉ፣ ካብ 2000 ክሳብ 2008 ዝነበረ ወርቃዊ ታሪኽ ኣርሰናል ተባሂሉ ዝጥቀሰሉ ግዜ ዋና ኣካያዲ ስራሕ ኣርሰናል ኮይኑ ዝዓየየ እዩ። ኣርሰናል ካብቲ ዋንጫ ፕሪምየር ሊግ ዝዓሰረትሉ ግዜ 21 ዓመታት ኣቑጺራትሉ ዘላ እዋን ንሳልሳይ ግዜኣ ካልኣይቲ ብምዃን ንኽትዛዝም ኣብ ትዳለወሉ ዘላ ግዜ፣ ጋዜጣ ደሳን ጠንቂ ውድቀት ኣርሰናል እንታይ እዩ ዝብል ሕቶ ኣቐዲማ ብዙሕ ዛዕባ ዝፈተሸ ቃለ መሕትት እያ ንኬት ኢድልማን ኣካይዳ ነይራ። እዚ ወዲ 74 ዓመት እንግሊዛዊ ነጋዳይ ንውድቀት ኣርሰናል ኣመልኪቱ ኣብ ዝሃቦ መግለጺ፣ ጋንታ ብኸመይ ትሃንጽ ብዝብል ኩርናዕ ክጥምቶ ከለኹ፣ ናይ ብሓቂ ኣርሰናል ሚዛናዊት ጋንታ ኣብ ምዃን ወዲቓ እያ። ኣካየድቲ ኣርሰናል ድማ ዘርእዎ እዮም ዝዓጽዱ ዘለዉ ብምባል ጠንቂ ውድቀት ኣርሰናል ኣብ ምስራሕ ጋንታ ምዃኑ ሓቢሩ። ንሱ ወሲኹ ንወጻኢታት ኣርሰናል ኣመልኪቱ ክገልጽ እንከሎ፣ ኣብ ዘመኑ ኣርሰናል ንሮበርት ፒርስ፣ ሲልቫን ዊልቶርድ፣ ሶል ካምበል፣ ሲልቫ፣ ጀንስ ለማን፣ ኣንቶኒዮ ሬይስን ዝኣመሰሉ ሽዱሽተ ከዋኽብቲ ናብ ሕቑፉ ኣብ 42.5 ሚልዮን ፓውንድ፣ በዚ ናይ ሕጂ ዋጋ 76 ሚልዮን ፓውንድ እያ ኣእትያቶም። ምስቲ ንሃቨርትስን ጄሱስን ናብዛ ናይ ሕጂ ኣርሰናል ክኣትዉ ከለዉ ዝወጸሎም 110 ሚልዮን ፓውንድ ክነጻጸር እንከሎ፣ ናይ 34 ሚልዮን ፓውንድ ፍልልይ ኣለዎ። ነዚ ኣመልኪቱ ኢደልማን ተጻወትቲ ዝኽፈሎም ዘሎ ገንዘብን ኣብ ሜዳ ዘመዝግቦ ዘሎ ውጽኢትን ክረአ እንከሎ፣ ገንዘቦም ብግቡእ የመሓድርዎ ከም ዘየለዉ ትርዳእ። ነዚ ኸኣ ሓላፍነት ክወስድሉ ይግባእ ኢሉ። ኣርቴታ ይስጎግ ዶ ተባሂሉ ምስ ተሓተተ፣ ብውድቀት ኣርሰናል እቲ ኣብ 2019 መንበር ምስልጣን ኣርሰናል ዝተረከበ ሚኬል ኣርቴታ ዘይኮነስ ቦርድ ክለብ ኣርሰናል ተሓታቲ ምዃኑ ሓቢሩ። ኢደልማን ወሲኹ፣ ኣርሰናል ኣብ ትሕቲ ኣርቴታ ብዙሕ ተመሓይሻ ከም ዘላ ብምሕባር፣ ኣርቴታ ክስጎግ ዘይኮነ ክድገፍ ከም ዘለዎ ሓቢሩ። መጻኢ ዛቪ ተነጺሩ ድዩ? ንንውሕ ዝበለ ኣዋርሕ ምስ ሪያል ማድሪድ ተኣሳሲሩ ክግለጽ ዝጸንሐ ዛቪ ኣሎንሶ፣ ማዕከናት ዜና ኣብ ጀርመን ክጸንሕ እዩ ይብላ ኣለዋ። ብባየር ሙኒክ ተባሒቱ ንዝነበረ ቡንደስሊጋ ዓሚ ባየር ለቨርኩሰን ከም እትዕወተሉ ዝገበረ ኣሎንሶ፣ ነቲ ምስ ለቨርኩሰን ዘለዎ ኣብ 2026 ዘብቅዕ ውዕል ገዲፉ ናብ ሎስ ብላንኮስ ክግዕዝ እዩ ክበሃለሉ ጸኒሑ እዩ። ካርሎ ኣንቸሎቲ ዘመዝግቦ ዘሎ ውጽኢት ተራእዩ ኣብ ክራማት ንማድሪድ ክገድፋ እዩ ዝብል ወረ ምስ ተዘርግሐ፣ ዛቪ ናብ ማድሪድ ምስጋሩ ዘይተርፍ እውን ተባሂሉ እዩ። ዝሓለፈ መዓልታት ካብ ጀርመን ብዝተዘርግሐ ሓበሬታ ግና፣ ዛቪ ኣብ ጀርመን ሓድሽ ቤት ንምርካብ ሃሰው ይብል ከም ዘሎ ብምግላጽ፣ ዛቪ ኣብ ለቨርኩሰን ንዘበገሶ መደብ ክቕጽሎ ወሲኑ እዩ ዝብል ወረ ዓብላሊ ድምጺ ሒዙ ይርከብ። ሪያል ማድሪድ ኮንፊደንሻል ዝተባህለት ማዕከን ሓበሬታ ብግዲኣ፣ ሽሕ እኳ ዛቪ መተካእታ ኣንቸሎቲ ተባሂሉ ክውረ እኳ ተጸንሐ፣ ኩሉ ከም ዘመልክቶ ዛቪ ናብ ሪያል ማድሪድ ኣይመጽእን እዩ ብምባል፣ ስም ዛቪ ምስ ብዙሓት ክለባት ዝለዓል እኳ ተኾነ፣ ናይ መጻኢ መዕረፊቱ ግና ሪያል ማድሪድ እያ ኢላ። እታ ማዕከን ወሲኻ፣ ኣሎንሶ ከምቲ ተጻዋታይ ኮይኑ ኣብ ማድሪድ ዝረኸቦ ኣሰልጣኒ ማድሪድ ብምዃን ማዕሪኡን ልዕሊኡን ስም ክረክብ ይደሊ እዩ ኢላ። ዛቪ ምስ ለቨርኩሰን ዝቕጽል እኳ ይመስል ተሃለወ፣ ኣብ ማድሪድ ዝርከብ ቤቱ ምትዕርራይ ይገብረሉ ብምህላው፣ ብዙሓት ወገናት መጻኢ ዛቪ ኣብ ቀራና መገዲ እዩ ዘሎ ይብሉ ኣለዉ። ማንቸስተር ዩናይትድ ናይ ማእከል ተኸላኻላይ ተቋምት። ማንቸስተር ዩናይትድ ኣብ ክራማት ናይ ማእከል ተኸላኻላይ ናብ ሕቑፋኣ ንምጽንባር ብዕቱብ ትሰርሕ ከም ዘላ ተሓቢሩ። ነዚ ህያው ንምግባር ድማ ኣብዚ መስመር ክጻወት ዝኽእል ወሳኒ ተጻዋታይ እንተሎ ንምፍላጥ ዳይሬክተራት ዩናይትድ ናብ ፈተሽቲ ተጻወትቲ ኣብ ምድዋል ከም ዝርከቡ እቲ ዝተዘርግሐ ሓበሬታ የረድእ። ውሽጣዊ መሳርዕ እዛ ክለብ ዝፈለጡ ወገናት፣ ኣብ ዝመጽእ ወቕቲ ኣብ ብርክት ዝበለ ግጥማት ክስለፈላ ዝኽእል፣ ኣብቲ ዩናይትድ ኣብ ወከፍ ግጥማ እትገብሮ ምቅያር ተጻወትቲ ኣበርክቶ ክህልዎ ዝኽእል ወሳኒ ናይ ማእከል ተኸላኻላይ ከም ዘድልያ ይሕብሩ። ኣሰልጣኒ ዩናይትድ ኣሞሪም ብናይ ወዲ 32 ዓመት ማጓየር ብቕዓት ዕጉብ ከም ዘሎ እኳ ይግለጽ እንተኾነ፣ ንውጥኑ ህያው ዝገብረሉ ተወሳኺ ተጻዋታይ ይደሊ ምህላዉ እዩ ዝሕበር። ነዚ ኣሰልጣኒ ብቐረባ ዝፈልጥዎ ወገናት፣ ኣሞሪም ልክዕ ከምቲ ናይ ደሊት ኣጻውታ ዘለዎ ዮሮ ኣብ ፍቕሪ ኣትዩ ከም ዘሎ ይሕብሩ። ኣሞሪም ብክእለትን ጉልበትን ዮሮ ምስጡጥ ምዃኑ ድማ ወሲኾም ይገልጹ። ኣካየድቲ ዩናይትድ ብወገኖም ንናይ ማእከል ተኸላኻላይ ፈነርባቸ ወዲ 19 ዓመት ዩሲፍ ኣኪ ከፈርምዎ ተበጊሶም ኣለዉ። ካብ ቱርኪ ዝተዘርግሐ ሓበሬታ፣ ኣብ ወርሒ ሰነ ካብ 10 ክሳብ 15 ሚልዮን ዶላር ብምውጻእ ነዚ ተጻዋታይ ናብ ሕቑፋኣ ንምእታው ወጢና ኣላ። እምበኣርከስ ፍቱዋት ተኸታተልትና፣ ንሎሚ ዝበልናዮም ትሕዝቶ ስፖርት ኣብዚ ፈጺምና ኣለና። ሼር፣ ላይክ፣ ኮመንት ብምሃብ ዘለኩም ምትብባዕን ደገፍን ክትገልጹልና ንሓትት። ብዝተረፈ ሰላም ወሰናይ።